ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ምሸት ኣኺሉ ንሎሚ 9 መስከረም ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ኣርእስተ ዜና ከኣፍልም። ሚኒስትሪ ትምህርቲ ገምጋም ንጥፈታት ዓመተ ትምህርቲ 2024-2025 ኣካይዱ። ኣብ ንኡስ ዞባ ሃይኮታ ሕብረተሰብ ኣብ ምግታእ ብርሰት ኣግራብን እንስሳ ዘገዳምን ንቕሓቱ ከዕቢ መዘኻኸሪ ቀሪቡ። ዓዲ ሓወሻ ልዕሊ 800,000 ናቕፋ ወጻኢ ዝተገብረሉ ሓደስቲ መምሃሪ ክፍልታት ተመሪቑ። እስራኤል ኣብ ቀጠር ንላዕለዎት መራሕቲ ሓማስ ዒላማ ዝገበረ ደብዳብ ኣየር ከም ዘካየደት ኣፍሊጣ። መራሕቲ ኣሜሪካን ቻይናን ጎኒ ጎኒ እቲ ኣብ ደቡብ ኮርያ ዝካየድ ዋዕላ ኣፔክ ቀጥታዊ ርክብ ከካይዱ ከም ዝተሰማምዑ ተቓሊሑ። ቀዳማይ ሚኒስተር ሃንጋሪ ቪክቶር ኦርባን ኣውሮፓዊ ሕብረት ኣብ ሓደጋ ምፍራስ ከም ዝርከብ ኣጠንቂቑ። ሚኒስትሪ ትምህርቲ ገምጋም ንጥፈታት ዓመተ ትምህርቲ 2024-25 ኣካይዱ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ሸዊት ገብረ ብርሃን። ሚኒስትሪ ትምህርቲ ብ8ን 9ን መስከረም ንገስጋስ መስርሕ ምምሃርን ምስትምሃርን ዓመተ ትምህርቲ 2024-2025 ኣብ ዞባታት ዝግምግም ኣኼባ ብምክያድ ኣብ መደባት 2025-26 ዘትዩ። ወኪል ሚኒስተር ትምህርቲ ኣቶ ጴጥሮስ ሃይለማርያም ኣብ ዘስምዖ መኽፈቲ ቃል፣ ኣብ ሕሉፍን ህልውን ብቕዓት ምርኩስ ብምግባር ዝካየድ ገምጋም ብልጫታት ንምዕቃብ፣ ድኻማት ንምእራም፣ ከምኡውን ብውሁድ ዕዮ ዝቕለስን ቀጻልነት ዘለዎን ዓይነታዊ ለውጢ ንምርግጋጽ ኣገዳሲ ምዃኑ ገሊጹ። ኣብቲ ሓለፍቲ ክፍልታት፣ ጨናፍርን ኣሃዱታትን እቲ ሚኒስትሪ ዝተረኽብሉ ገምጋም፣ ንንጥፈታት ጨናፍር ዞባታት፣ ቤት ትምህርቲ ዋርሳይ ይከኣሎ ሳዋ፣ ከምኡውን ቤት ትምህርቲ ማሕበረ ኮም ኤርትራውያን ኣብ ስዑድ ዓረብ ዝምልከት ጸብጻባት ቀሪቡ። ኣብቲ ጸብጻብ፣ ካብ ቅድመ ትምህርቲ ክሳብ ካልኣይ ደረጃ ዝተዓመ ስራሕ፣ መደብ ትምህርቲ ንዓበይትን ምጥፋእ መሃይምነትን፣ ኣበርክቶ ሕብረተሰብ ኣብ መስርሕ ምምሃርን ምስትምሃርን፣ ውጽኢት ሃገራዊ መርመራታት፣ ከምኡውን ንንጥፈታት ባህሊ፣ ስፖርትን ጥዕናን ብመንጽር ዝነበረ ብልጫታትን ብድሆታትን ዝርዝራዊ መብርሂ ተዋሂቡ። ተሳተፍቲ ኣብ ዘካየድዎ ዘተ፣ መደባት ምምዕባል ዓቕሚ ሰብ ብኣድማዕነት ክድፋኣሉ፣ ጸገማት ትሕተ ቅርጺ ኣብያተ ትምህርቲ ክቃለል፣ ውጽኢት ተማሃሮ ሃገራዊ መርመራ ሻሙናይን 12 ክፍልን ብግቡእ ክግምገም፣ ጉድለት ስነ ምግባር ተማሃሮ ክሕሰበሉ፣ ዋሕዲ መምህራን ቋንቋ ኣደ፣ ከምኡውን ዓይነታት ትምህርቲ ቁጽርን እንግሊዝን ፍታሕ ክናደየሉ ዝብልን ካልእን ለበዋታት ኣመሓላሊፎም። ወኪል ሚኒስተር ትምህርቲ ኣቶ ጴጥሮስ ሃይለማርያም ኣብ መወዳእታ ብተሳተፍቲ ዝተላዕለ ዛዕባታት ንንጥፈታት መጻኢ ኣማትን ኣማእዛንን ምንባሩ ብምሕባር፣ ውሽጣዊ ብቕዓት ትምህርቲ ንምሕያል ብዕቱብነት ክስራሕ፣ ኣገልግሎት ቅድመ ትምህርቲ ክሳብ ርሑቕ ከባቢታት ክባጻሕ፣ ኩለንትናዊ ንጥፈታት ንምዕዋት ዝምልከቶም ኣካላት ሓላፍነት ወሲዶም ክሰርሑ ኣዘኻኺሩ። ኣብ ንኡስ ዞባ ሃይኮታ ጎኒ ጎኒ እቲ ብበዓል ስልጣን ኣግራብን እንስሳ ዘገዳምን ዝካየድ ዘሎ ሃብቲ ገረብን እንስሳ ዘገዳምን ናይ ምስሳን ጻዕሪ፣ ንቕሓት ሕብረተሰብ ኣብ ምግታእ ብርሰት ኣግራብ ክዓቢ መዘኻኸሪ ቀሪቡ። ሓላፊ ቁጽጽር ኣግራብን እንስሳ ዘገዳምን ንኡስ ዞባ ሃይኮታ ኣቶ ፍጹም ኣብርሃም ንኤሪና ኣብ ዝሃቦ ሓበሬታ፣ በዓል ስልጣን ኣግራብን እንስሳ ዘገዳምን ምስ ኣሃዱ ቁጽጽር ብምዃን ሃብቲ ገረብ ንምስሳን ሓያል ጻዕሪ የካይድ እኳ እንተሎ፣ ብርሰት ኣግራብ ምሉእ ብምሉእ ከም ዘይተገትአ ብምምልካት፣ ሕብረተሰብ፣ ኣካላት መንግስትን ማሕበራትን ኣብ ምክልኻል ብርሰት ኣግራብ ክዋስኡ ጸዊዑ። ኣብ ንኡስ ዞባ ሃይኮታ ብሰንኪ ምስፍሕፋሕ መስናውን ሕርሻውን ልምዓት ብተደጋጋሚ ብርሰት ኣግራብ ስለ ዘጋጥም፣ ንምግትኡ ስጉምቲ ይውሰድ ከም ዘሎ ዝገለጸ ኣቶ ፍጹም፣ ሕብረተሰብ ኣብቲ ጉዳይ ንቕሓቱ ከበርኽ ኣዘኻኺሩ። ንኡስ ዞባ ሃይኮታ ብዓርኮብኮባይን ካልኦት ዓበይቲ መበቆላውያን ኣግራብን ዝልለ ሰፊሕ ሕርሻዊ ልምዓት ዝካየደሉ ከባቢ እዩ። ኣብ ዓዲ ሓወሻ ልዕሊ 800,000 ናቕፋ ወጻኢ ዝተገብረሉ ሓደስቲ መምሃሪ ክፍልታት ተመሪቖም። ወኪል ኤሪና ናዝሬት በይን ንዘዳለወቶ ጸብጻብ እልልታ ሃብተማርያም ከተቕርበልና እያ። ኣብ መባእታ ቤት ትምህርቲ ዓዲ ሓውሻ ጽበት መምሃሪ ክፍልታት ንምፍታሕ ብልዕሊ 800,000 ናቕፋ ዝተሃንጻ ሰለስተ ሓደስቲ መምሃሪ ክፍልታት ብ7 መስከረም ተመሪቐን። ሓላፊ ጨንፈር ትምህርቲ ዞባ ማእከል መምህር በላይ ሃብተጋብር ኣብ ዘስምዖ ቃል፣ ተሰሪሑ ዘሎ መምሃሪ ክፍልታት ነቲ ዝነበረ ጽበት ኣብ ምፍታሕ ክሕግዝ ምዃኑ ብምግላጽ፣ ነበርቲ ንዝገበሩ ኣበርክቶ ብምንኣድ፣ ቀጽሪ ናይታ ቤት ትምህርቲ ኣብ ምስራሕ እውን ሓገዞም ከበርክቱ ኣዘኻኺሩ። ዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ማእከል ኣቶ ተኪኤ ቀለታ፣ መትከል ርእሰ ምርኮሳ ንምዕዋት ብነበርቲ ዓዲ ሓውሻ፣ ሰብ ጸጋ ተወለድትን ካልኦት መሻርኽትን ዝተወስደ ተበግሶ ብምምስጋን፣ ወለዲ ብሉጻትን ተወዳደርትን ተምሃሮ ንምፍራይ ኣበርቲዖም ክሰርሑ ኣተሓሳሲቡ። ኣመሓዳሪ ዓዲ ሓውሻን ኣባላት ኮሚተ ህንጻን ብወገኖም፣ ኣበርክቶ ንዝገበሩ መሻርኽትን ደቂ ዓድን ብምምጓስ፣ ኣብ ምዕዋት እቲ ህንጻዊ ስርሓት ደገፍ ቤት ጽሕፈት ሓለቓ ስታፍ ሚኒስትሪ ምክልኻል ልዑል ምንባሩ ገሊጾም። ኣብ ዓመት 2018 ተጀሚሩ ተደናጒዩ ዝጸንሐ ምስራሕ ክፍልታት እዛ ቤት ትምህርቲ፣ ኣብ 2023 ብሓድሽ ውዳበ ብምውህሃድ ደቂ ዓድን ቤት ጽሕፈት ጠቕላላ ሓለቓ ስታፍ ሚኒስትሪ ምክልኻል ኤርትራ ተዛዚሙ ኣብ ምምራቕ ከም ዝበጽሐ ተኣፍሊጡ። ኣብ መወዳእታ ተሳተፍቲ ካብ ኢድ ኣቦ መንበር ባይቶ ዞባ ማእከልን ካልኦት ሓለፍትን ወረቐት ምስክር ክዕደሉ ከለዉ፣ ነቲ ስነ ስርዓት ንምድማቕ ዝተፈላለዩ መሰናድኦታት ቀሪቡ ነይሩ። ማሕበር መምህራን ዞባ ደቡብ ኣብ ጥበባት ምሕደራ ኣብያተ ትምህርቲ ዘተኮረ ስልጠና ን44 ርእሲ መምህራን ኣብ ከተማ መንደፈራ ሂቡ። እቲ ስልጠና መሪሕነትን ምሕደራን መትከላት ሚኒስትሪ ትምህርቲ፣ ብጽሒት ስራሕ ከምኡውን ጠባያት መሳርሕን ኣፈታትሓ ግርጭታትን ዘጠቓልል ምንባሩ ተገሊጹ። ኣቦ ወንበር ማሕበር መምህራን ዞባ ደቡብ መምህር ሳምሶን ነጋሽ ኣብቲ ኣጋጣሚ ኣብ ዘስምዖ ቃል፣ እቲ ስልጠና ንርእሰ መምህራን ኣብ ስርሖም ኣፍልጦ ንምዕባይን ሓባራዊ ናይ ስራሕ ተመክሮ ኣብ ምልውዋጥን ኣበርክቶ ስለ ዝህልዎ ብግብሪ ክስርሓሉ ኣዘኻኺሩ። ሓላፊ ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ ብወገኑ፣ ምሁር ኣካል መሰረት ምዕባለ ሃገር ስለ ዝኾነ፣ ሚኒስትሪ ትምህርቲ ተበጻሕነት መኣዲ ትምህርቲ ክሳብ ዝረሓቐ ከባቢታት ብማዕረ ንምርግጋጽ፣ ኣብ መጻኢ መስርሕን ምምሃርን ምስትምሃርን ብዝሰልጠኑ መምህራን ንምድርዑ ብዕቱብነት ከም ዝስርሓሉ ሓቢሩ። እቶም ካብ ንኡሳን ዞባታት ማይ ምነ፣ ዓረዛ፣ ዓዲ ዃላ፣ እምኒ ሓይሊ፣ መንደፈራን ድባርዋን ዝተሳተፉ ርእሰ መምህራን ብወገኖም፣ እቲ ስልጠና ንዝጸንሖም ዓቕሚ ዘዕብን ኣብ ስርሖም ሓጋዚ ምንባሩን ብምሕባር፣ ኣብ ቀጻሊ ተመሳሳሊ ስልጠና ክውደበሎም ተላብዮም። ዝስዕብ ዜናታት ወጻኢ ንምክትታልኩም ደጊመ ብኽብሪ ዕድመኩም። እስራኤል ሎሚ 9 መስከረም ኣብ ቀጠር ንላዕለዎት መራሕቲ ምንቅስቓስ ሓማስ ዒላማ ዝገበረ ደብዳብ ኣየር ከም ዘካየደት ኣፍሊጣ። ሰራዊት እስራኤል ኣብ ዘውፅኦ መግለጺ፣ እቲ መጥቃዕቲ ኣብ ከተማ ደውሓ ንዝርከብ ዋና ቤት ጽሕፈት ፍልስጤማዊ ምንቅስቓስ ሓማስ ዘነጻጸረ ከም ዝነበረ ከኣ ሓቢሩ። እቲ ደብዳብ መራሕቲ ሓማስ ብዛዕባ ስምምዕ ምቁራጽ ተኹሲ ወሽመጥ ቃዛ ንምዝራብ ኣብ ኣኼባ ኣብ ዝነበሩሉ እዋን ከም ዝተኻየደ እዩ ዝግለጽ ዘሎ። በቲ መጥቃዕቲ ብዛዕባ ዝወረደ ጉድኣት ዛጊት ዝተዋህበ ሓበሬታ የልቦን። ይኹን እምበር ፍልስጤማዊ ምንቅስቓስ ሓማስ በቲ ዝተኻየደ መጥቃዕቲ ኣብ ልዕሊ ኣባላቱ ዝወረደ ክሳራ ከም ዘየልቦ ገሊጹ ኣሎ። እዚ ከምዚ ኢሉ እንከሎ፣ ሚኒስትሪ ጉዳያት ወጻኢ ቀጠር ኣብ ዘውጽኦ መግለጺ፣ እቲ መጥቃዕቲ ንኣህጉራዊ ሕጋጋት ዝጥሕስን ጸጥታ ሃገሩ ኣብ ሓደጋ ዘእቱን ምዃኑ ብምግላጽ ብትሪ ኮኒንዎ ኣሎ። ቀጠር ንጸጥታን ልኡላውነታን ኣብ ሓደጋ ዘእቱ ተግባራት ከም ዘይትጻወሮ ዝገለጸ እቲ ሚኒስትሪ፣ ነቲ ጉዳይ ብዝምልከት መርመራ ይካየድ ከም ዘሎን ተወሳኺ ዝርዝር ሓበሬታ ከም ዝወሃብን ኣነጺሩ። ፕሬዚደንት ኣሜሪካ ዶናልድ ትራምፕን ፕሬዚደንት ቻይና ሺ ጂንፒንግን ጎኒ ጎኒ እቲ ኣብ ዝመጽእ ወርሒ ጥቅምቲ ኣብ ደቡብ ኮርያ ዝካየድ ዋዕላ ቁጠባዊ ምትሕግጋዝ ኤስያ ፓሲፊክ ማለት ኣፔክ ቀጥታዊ ርክብ ከካይዱ ከም ዝተሰማምዑ ማዕከናት ዜና ኣቃሊሐን። እቲ መደብ እንተተተግቢሩ፣ ፕሬዚደንት ትራምፕ ዳግማይ ኣብ ስልጣን ካብ ዝመጽእ ምስ ፕሬዚደንት ሺ ጂንፒንግን ዘካይዶ ፈላሚ ቀጥታዊ ርክብ ክኸውን እዩ። ቁጠባውን ንግዳውን ምትሕብባር ቀንዲ ዛዕባ ናይቲ ርክብ ከም ዝኾነ እዩ ዝእመት ዘሎ። ዘይምቅዳው ኣሜሪካን ቻይናን ብሰንኪ ጂኦፖለቲካዊ ረብሓታትን ንግዳዊ ዘይምትእምማንን እናኸረረ ክመጽእ ምጽንሑ እዮም ጸብጻባት ዝጠቕሱ። ኣሜሪካ ንቻይና ከም ቀንዲ ጸጥታዊ ስግኣት ክትገልጻ እንከላ፣ ቻይና ግን ንዝቐርበላ ክሲ ክትነጽጎ እያ ጸኒሓ። ዓመታዊ ዋዕላ ቁጠባዊ ምትሕግጋዝ ኤስያ ፓሲፊክ ካብ መወዳእታ ወርሒ ጥቅምቲ ክሳብ መጀመርታ ወርሒ ሕዳር ኣብ ከተማ ጂዮንግጁ ደቡብ ኮርያ ክካየድ መደብ ተታሒዙ ኣሎ። ቀዳማይ ሚኒስትር ሃንጋሪ ቪክቶር ኦርባን ኣውሮፓ ሕብረት ኣብ ሓደጋ ምፍራስ ከም ዝርከብ ኣጠንቂቑ። ቀዳማይ ሚኒስተር ኦርባን ትማሊ 8 መስከረም ኣብ ዝሃቦ መግለጺ፣ እቲ ሕብረት መሰረታዊ መዋቕራዊ ጽገና ምስ ዘይግበረሉን ኲናት ዩክሬን ደው ምስ ዘይብልን ካብ 10 ዓመታት ንላዕሊ ከም ዘይቅጽል ሓቢሮም። ኣውሮጳዊ ሕብረት ዓብላሊ ፖለቲካውን ቁጠባውን ሓይሊ ንምዃን ዝነበሮ መሰረታዊ ዕላማ ካብ ምጭባጥ ከም ዝፈሸለ ዝሓበረ እቲ ቀዳማይ ሚኒስተር፣ ሓባራዊ ቁጠባዊ ፖሊሲ ዘይብሉ ንህሉው ብድሆታት ክቆጻጸሮ ከም ዘይከኣለ ኣነጺሮም። ሱር በተኻዊ ለውጢ ምስ ዘይግበር ድማ ባጀት ኣውሮጳዊ ሕብረት 2028 ክሳብ 2035 ናይ መወዳእታ ከም ዝኸውን ቀዳማይ ሚኒስተር ኦርባን ብተወሳኺ ኣጠንቂቑ ኣሎ። ኣውሮጳዊ ሕብረት ንዩክሬን ንምድጋፍ ኣብ ልዕሊ ሩስያ ከካይዶ ዝጸንሐ ተጻብኦታት ኣብ ቁጠብኡ ብቐሊሉ ዘይጥመት ሃስያ ከም ዘስዓበሉ ይጥቀስ። ዕጡቓት ጉጅለታት ኣብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ብዝፈጸሞ ሽበራዊ መጥቃዕቲ ብውሕዱ 80 ሰባት ከም ተቐትሉ ንሰብ መዚ እታ ሃገር ብምጥቃስ ማዕከናት ዜና ኣቃሊሐን። እቲ መጥቃዕቲ ሕብረት ዲሞክራሲያውያን ሓይልታት ማለት ADF ተባሂሉ ብዝጽዋዕ ተቃዋሚ ሓይሊ ከም እተፈጸመ እዮም ነበርቲ ናይቲ ከባቢ ዝገልጹ ዘለዉ። በቲ ኣብ ልዕሊ ንቐብሪ ዝተኣኻኸቡ ሰባት ዝተኻየደ መጥቃዕቲ ሓያሎ ካልኦት ከም ዝቖሰሉን ደሃዮም ከም ዝጠፍአን እዩ ዝሕበር ዘሎ። እቲ ጉጅለ ADF ሕንሕነ ናይቲ ካብ 2021 ዓመተ ምህረት ጀሚሮም ሰራዊት ኮንጎን ኡጋንዳን ኣብ ልዕሊ ዒላማታቱ ዘካይድዎ ዘለዉ ስርሒት ንሰላማውያን ሰባት ዒላማ ገይሩ ዘካየዶ መጥቃዕትታት ከም ዘዛየደ እዮም ጸብጻባት ዝሕብሩ። ዲፕሎማስያዊ ዘይምቅዳው ስጳኛን እስራኤልን መሊሱ ከም ዝሸሓከረ ይቃላሕ ኣሎ። እዚ ዝተገልጸ ስጳኛ ኣጽዋር ዝጸዓና መራክብን ነፈርትን ንእስራኤል ብማያዊ ግዝኣታን ክሊ ኣየራን ከይሓልፋ ድሕሪ ምኽልካላ እዩ። እቲ ስጉምቲ መቐጸልታ ናይቲ ሃገሩ ንወተሃደራዊ ስርሒት እስራኤል ኣብ ወሽመጥ ቃዛ ከተካይዶ ዝጸንሐት ተቃውሞ ምዃኑ ቀዳማይ ሚኒስተር እታ ሃገር ፔድሮ ሳንቼዝ ኣፍሊጡ ኣሎ። ቀዳማይ ሚኒስተር እስራኤል ቤንያሚን ነታንያሁ ስጳኛ እትኽተሎ ዘላ ፖሊሲታት ንዝምድና ክልቲአን ሃገራት ኣብ ሓደጋ ዘእቱ ምዃኑ ገሊጹ ኣሎ። ቀዳማይ ሚኒስተር ስጳኛ ፔድሮ ሳንቼዝ ኣውሮጳ ሕብረት ነቲ እስራኤል ኣብ ልዕሊ ወሽመጥ ቃዛ እትፍጽሞ ዘላ ኣልማሚ ደብዳብ ደው ንምባል እኹል ጻዕሪ ብዘይምክያዱ ኣብ ዝሓለፈ ቀረባ መዓልታት ምውቃሱ ዝዝከር እዩ። ኣውሮጳ ሕብረት ብጉዳይ ኲናት ዩክሬን ኣብ ልዕሊ ሩስያ ተደጋጋሚ ዙርያታት እገዳ እናጽደቐ፣ ኣብ ልዕሊ እስራኤል ግን ዝኾነ ስጉምቲ ከም ዘይወሰደ እያ እስጳኛ እትወቅስ። ኣውሮጳ ሕብረትን ህንድን ስምምዕ ናጻ ንግድ ንምፍራም ዝጀመርዎ ዘተ ከም ዘሐይልዎ ኣፍሊጦም። በቲ ጉዳይ ኣብዚ ዓመት እዚ ናይ ክልተ ዙርያታት ርክብ ዘካየዱ ክልቲኣቶም ወገናት ኣብ ዝመጽእ ቀረባ መዓልታት ሳልሳይ ዙርያ ዘተ ከካይዱ ምዃኖም ሓቢሮም። ኣብ መንጎኦም ክፍረም ዝኽእል ስምምዕ ናጻ ንግድ ቁጠብኦም ኣብ ምድንፋዕ ተርኡ ቀሊል ከም ዘይከውን ከኣ ይእመት። ብዘይካዚ እቲ ስምምዕ ሳዕቤናት ወሰኽ ቀረጽ ኣሜሪካ ንምቅላል እወታዊ ተራ ከም ዝህልዎ ሰብ መዚ ንግድ ህንዲ ሓቢሮም። ኣሜሪካ ኣብ ልዕሊ እታው ፍርያት ህንዲ ናይ 50 ሚእታዊት ቀረጽ ድሕሪ ምውሳና፣ መንግስቲ ህንዲ ሳዕቤናቱ ንምቅላል መሻርኽቱ ከም ዘስፍሕ ክገልጽ ጸኒሑ እዩ። ኣውሮጳ ሕብረትን ህንድን ብዛዕባ እዚ ንግዳዊ ጉዳይ ካብ 2021 ዓመተ ምህረት ጀሚሮም ክዘራረቡ ምጽንሖም ዝጠቕሱ ጸብጻባት ብዝተፈላለየ ምኽንያት ከም ዘይተተግበረ ግን የረድኡ። እስራኤል ትማሊ 8 መስከረም ኣብ ልዕሊ ዝተፈላለየ ዒላማታት ሶርያ ሰፊሕ ደብዳብ ነፈርቲ ኣካይዳ። በቲ መጥቃዕቲ ኣብ ህይወት ንዝወረደ ክሳራ ዝገልጽ ሓበሬታ እኳ ዛጊት እንተዘየልቦ፣ ኣብ ልዕሊ ትሕተ ቅርጺ ከቢድ ዕንወት ከም ዝሰዓበ ግን ሰብ መዚ ሶርያ ሓቢሮም። ከተማታት ሕሙስን ላጣቅያን ቀንዲ ዒላማታት ናይቲ ደብዳብ ምንባረን ዝገለጹ እቶም ሰብ መዚ፣ በቲ መጥቃዕቲ እስራኤል ኣብዚ ዓመት እዚ ኣብ ልዕሊ ሶርያ ካብ ዘካየደቶ ተመሳሳሊ ፍጻመታት እቲ ዝሓየለ ምዃኑ ከኣ ኣረዲኦም። መንግስቲ ሶርያ እቲ ደብዳብ ንልኡላውነትን ግዝኣታዊ ሓድነትን ሃገሩ ዝጥሕስ ምዃኑ ብምጥቃስ ብትሪ ኮኒንዎ ኣሎ። እስራኤል ኣብዚ ዓመት እዚ ጥራይ ኣብ ሶርያ 97 መጥቃዕትታት ከም ዘካየደት ዝጠቕሱ ጸብጻባት፣ ብሰንኩ ህይወት ብዙሓት ሰባት ከም ዝጠፍአ የረድኡ። እዚ ተደጋጋሚ ወተሃደራዊ ተጻብኦታት እስራኤል ኣብቲ ዞባ ንዘለዋ ናይ ምስፍሕፋሕ ጥሙሕ ዘመልክት ምዃኑ ተንተንቲ ይጠቕሱ። ዜናታት ንምዝዛም ኣርእስተ ዜና ክደግመልኩም። ሚኒስትሪ ትምህርቲ ገምጋም ንጥፈታት ዓመተ ትምህርቲ 2024-25 ኣካይዱ። ኣብ ንኡስ ዞባ ሃይኮታ ሕብረተሰብ ኣብ ምግታእ ብርሰት ኣግራብን እንስሳ ዘገዳምን ንቕሓቱ ከዕቢ መዘኻኸሪ ቀሪቡ። ዓዲ ሓወሻ ልዕሊ 800,000 ናቕፋ ወጻኢ ዝተገብረሉ ሓደስቲ መምሃሪ ክፍልታት ተመሪቑ። እስራኤል ኣብ ቀጠር ንላዕለዎት መራሕቲ ሓማስ ዒላማ ዝገበረ ደብዳብ ኣየር ከም ዘካየደት ኣፍሊጣ። መራሕቲ ኣሜሪካን ቻይናን ጎኒ ጎኒ እቲ ኣብ ደቡብ ኮርያ ዝካየድ ዋዕላ ኣፔክ ቀጥታዊ ርክብ ከካይዱ ከም ዝተሰማምዑ ተቓሊሑ። ቀዳማይ ሚኒስተር ሃንጋሪ ቪክቶር ኦርባን ኣውሮፓዊ ሕብረት ኣብ ሓደጋ ምፍራስ ከም ዝርከብ ኣጠንቂቑ። ክቡራትን ክቡራንን፣ ሓፈሻዊ ዜናታትና ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።